ክቡራት ተኸታተልቲ መደብ ኤሪ ወርልድ፣ እዛ ቻነል ቅድሚ ሕጂ ኣብ ዩትዩብ ABC ፕረስ ከምኡውን ኣብ ፌስቡክ ዝተፈላለየ ኣስማት ሒዛ መደባት ከተቕርብ ድሕሪ ምጽናሕ፣ ሕጂ ሓድሽ ቻነል ሒዛ እትቐርብ ዘላ ናይ ፍልጠት፣ ሓበሬታን ምዝንጋዕን ሜድያ እያ። እምበኣር ክቡራት ተኸታተልቲ ኤሪ ወርልድ፣ ንሎሚ እዚ ዝስዕብ ብፍላይ ንኤርትራውያን ነበርቲ ዩጋንዳ ብቐረባ ዘገድስን ዜናን ሓበሬታን ሒዝና ቀሪብና ኣለና። ምክትታልኩም ንዕድም። መደብና ንምትብባዕ ሳብስክራይብ ክትገብሩ ብኣኽብሮት ንሓትት። ኣብ ካምፓላ ተምሃሮ P6፣ S3፣ S5ን ትምህርቲ ክጅምሩ ተፈቒዱ። ዩጋንዳ ክታበት ኮሮና ቫይረስ ኣብ መጀመርታ ወርሒ 3 ክጅምር ምዃኑ ተሓቢሩ። ኣብ ዩጋንዳ ብስርቅን ቅትለትን ሰባት ክድለ ዝጸንሐ ዕሉል ገበነኛ ብፖሊስ ተቐቲሉ። ካልኦት 35 ድማ ኣብ ትሕቲ ቀይዲ ኣትዮም። ክቡራት ተኸታተልቲ ኤሪ ወርልድ፣ ካብዚ ቀጺለ ዝርዝር ዜና ከቕርበልኩም። ዩጋንዳ ተምሃሮ P6፣ ሲኒየር 3ን ሲኒየር 5ን ትምህርቲ ክጅምሩ ተፈቒዱ። ፕረዚደንት ዩጋንዳ ዩዌሪ ሙሴቪኒ ትማሊ ንማዕከናት ዜና ብዛዕባ ዳግማይ ምኽፋት ትምህርቲ ኣብ ዝሃቦ መግለጺ፣ ካንዲዴት ተምሃሮ ኣብዚ ወርሒ ትምህርቶም ክውድኡ ስለ ዝኾኑ፣ ሰሚ ካንዲዴት ተምሃሮ ትምህርቲ ክጅምሩ ተፈቒዱሎም ከም ዘሎ ሓቢሩ። ካንዲዴትን ፋይናል የር ተምሃሮን ዝሓለፈ ዓመት ዳግማይ ትምህርቶም ክጅምሩ ከም ዝተፈቕደሎም ዝዝከር እዩ። ብመሰረት እቲ መግለጺ፣ ብገምጋም ክሳብ 1.7 ሚልዮን ዝኾኑ ተምሃሮ ፕራይመሪ 6፣ ሲኒየር 5ን ሲኒየር 3ን ትምህርቲ ንምጅማር ክሳብ መጋቢት 1 ኣብ ዘሎ ግዜ ክምዝገቡ ተሓቢሩ ኣሎ። እቶም ካልኦት ዘይተጠቕሱ ተምሃሮ ከም S1፣ S2፣ P1፣ P2፣ P3፣ P4፣ P5ን ድማ ኣብ ወርሒ ሚያዝያ ክጅምሩ ይሕሰብ ከም ዘሎ፣ ክሳብ ዝኾነ ተወሳኺ ሓበሬታ ዝወሃብ ግን ትምህርቶም ብኦንላይን ክቕጽሉ ተሓቢሩ። ተምሃሮ ኮሌጃት፣ ዩኒቨርሲቲን ካልኦት ላዕለዎት ትካላት ትምህርትን እውን ትምህርቲ ብኦንላይን ክቕጽሉ እዮም። ተምሃሮ መዋእለ ህጻናት ግን ክሳብ ኮሮና ዝጠፍእ ብርዱእ ምኽንያት ትምህርቲ ከም ዘይጅምሩ ተሓቢሩ። ፕረዚደንት ሙሴቪኒ ብመሰረት ዝተኻየደ ገምጋም፣ ካብቶም ቅድሚ 3 ኣዋርሕ ትምህርቲ ክጅምሩ ዝተፈቕደሎም 1.3 ሚልዮን ተምሃሮ፣ 257 ጥራይ ኮሮና ከም ዝተረኽቦም፣ ካብኦም እውን ዝሞተ ከም ዘየለ ብምጥቃስ፣ ነዚ ምርኩስ ብምግባር ካብቲ ዝፍራሕ ሓደጋን ክሳራን እቲ መኽሰብ ርኡይ ብርኡይ ስለ ዝዓቢ፣ መንግስቲ ትምህርቲ ደው ከብል ከም ዘይብሉ ከም ዝወሰነ ሓቢሩ። እንተኾነ፣ ዝኾነ ህጻን 5 ዓመት ምስ ዝመልእ ብቐጥታ P1 ክላስ ወይ ቀዳማይ ክፍሊ ክጅምር ከም ዝኽእል እቲ ሓበሬታ ወሲኹ የረድእ። ምስዚ ብምትእስሳር፣ እቲ ፕረዚደንት ክታበት ኮሮና ቫይረስ ኣብ መወዳእታ ወርሒ 2 ወይ መጀመርታ ወርሒ 3 ናይዚ ዓመት ክጅምር ምዃኑ ኣበሲሩ። እቲ ፕረዚደንት ኣብ ቀዳማይ ገጽ መጀመሪ 3.5 ሚልዮን ክታበት ክዕደግ ምዃኑ፣ ቀጺሉ ድማ 18 ሚልዮን ክታበት ወይ ድማ ዶስ ካብ ህንዲ ከም ዝዕደግ ገሊጹ። በዚ ድማ 9 ሚልዮን ሰባት ተረባሕቲ ክኾኑ እዮም። ምኽንያቱ ሓደ ሰብ ክልተ ዶዝ ወይ ክታበት እዩ ዝወስድ። መንግስቲ ኣቐዲሙ ኮሮና ንዝሓመሙ ዝኸውን መድሃኒት ኣጽዲቑ ኣብ ኣገልግሎት ከም ዘሎ ዝጠቐሰ ፕረዚደንት ሙሴቪኒ፣ ኣብዚ ሕጂ ዝወሃብ ክታበት ቀዳምነት ንሓካይም፣ መምህራን፣ ኣባላት ጸጥታን ብዕድመ ዝደፍኡን ከም ዝወሃብ ገሊጹ። ኣብ ዩጋንዳ ብስርቅን ቅትለትን ሰባት ክድለ ዝጸንሐ ዕሉል ገበነኛ ብፖሊስ ተቐቲሉ። ካልኦት 35 ድማ ኣብ ትሕቲ ቀይዲ ኣትዮም። ፖሊስ ካምፓላ ትማሊ ኣብ ማእከል ከተማን ካብ ካምፓላ ወጻእን ኣብ ዝገበሮ ስርሒት፣ ብስርቅን ገበን ቅትለትን ዝጥርጠሩ 35 ዜጋታት ኣብ ትሕቲ ቀይዲ ከእቱ እንከሎ፣ ሓደ ብፍሉይ ክድለ ዝጸንሐ ገበነኛ ድማ ካብ ፖሊስ ብዝተተኮሰሉ ጥይት ተቐቲሉ። እቲ ዝተቐትለ ወዲ 25 ዓመት ጥርጡር ገበነኛ ብሓሽሽን ኣልኮላዊ መስተን ምስ ካልኦት ብጾቱ ኣብ ምዝናይ እንከሎ፣ ፖሊስ ክሕዝዎ ኣብ ዝመጹሉ፣ ግብረ መልሲ ንምሃብ ወይ ኣብ ልዕሊ ፖሊስ መጥቃዕቲ ንምፍጻም ካራ ድሕሪ ምምዛዙ እዩ ካብ ፖሊስ ብዝተተኮሰሉ ጥይት ተቐቲሉ። ሓድሽ ኣዛዚ ካምፓላ ሰንትራል ፖሊስ ስቴሽን ዴቪድ ኔምያ ነቲ ስርሒት ኣመልኪቱ ኣብ ዝሃቦ ሓበሬታ፣ ኣብ ዝተፈላለየ ኩርናዓት ካምፓላ ኣብ መንበሪ ገዛ፣ ትካላት ንግድን ጎደናታትን ብውልቅን ብጉጅለን ናይ ዝተኻየደ ገበን ስርቅን ማህረምትን ቅትለትን ካብ ዝተኣከበ ጥርዓናትን ሓበሬታን ህዝቢ ተበጊሶም ነቲ ስርሒት ምልቃም ጥርጡራት ገበነኛታት ከም ዘካየድዎ ሓቢሩ። ነቶም ሰባት ብቐትርን ለይትን ኣዳህሊሎም ወይ ሓይሊ ብምጥቃም ዝሰርቁን ዝምንዝዑን ገበነኛታት ንምእራይ ድማ እቲ ስርሒት ቀጻሊ ምዃኑ ሓቢሩ። መብዛሕትኦም ናይ ትማሊ ስርሒት ምልቃም ጥርጡራት ሰረቕቲ ኣብ ከባቢ ኣርዋ ፓርክን ዊልሶን ስትሪትን ከም ዝነበረ ዝጠቐሰ ዴቪ ነምያ፣ ኣብ ዝቕጽል መዓልታት ድማ እቲ ስርሒት ኣብተን ብብዝሒ ጥርዓናት ገበንን ስርቅን ዝረኣየለን ከባቢታት ካምፓላ ክቕጽል ምዃኑ ይሕብር። ክቡራት ተኸታተልቲ መደብ ኤሪ ወርልድ፣ ንሎሚ ዝበልናዮ ትሕዝቶ እዚ እዩ ነይሩ። ኣብ ዝቕጽል መደብ ክሳብ ንራኸብ ብሩክ ቅነ። Please subscribe and subscribe.